ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 5 ሕዳር 2021 ፈነወና ይፍልም ኣሎ። ምክትታልኩም ብኽብሪ እናዓደምና ኣርእስታት ዜና ከነቐድም። ውድብ ምግቢ ዓለም ኣብ ትግራይ ንዝርከቡ ኣስታት 20,000 ስደተኛታት ወርሓዊ ናይ መግቢ መቑነን ዓዲሉ። ምምሕዳር ባይደንን ሕቡራት ሃገራትን ብዛዕባ ህልው ኩነታት ኢትዮጵያ ብዝምልከት ምስ መንግስቲ ኢትዮጵያ ተዘራሪቦም። ፕረዚደንት ዩጋንዳ ብዛዕባ ህልው ኩነታት ኢትዮጵያ ንምዝታይ ህጹጽ ኣኼባ መራሕቲ ሃገራት ምብራቕ ኣፍሪቃ ጸዊዑ። ሬድዮ ኤረና። ናብ ዝርዝር ዜና ምስ እንሰግር ድማ፣ ኣብ ትግራይ ኣብ ዝርከብ መዓስከራት ማይ ዓይንን ዓዲ ሓሩሽን ዝርከቡ ኣስታት 20,000 ዝኾኑ ኤርትራውያን ስደተኛታት ብ20 ጥቅምቲ ወርሓዊ ናይ መግቢ መቑነን ከም ዝተዓደሎም ድሒሩ ዝበጽሐና ዜና ኣረጋጊጹ። እቲ ብውድብ መግቢ ዓለም ንኤርትራውያን ስደተኛታት ዝተዓደለ መቑነን ንነፍሲ ወከፍ ሰብ 13 ኪሎ ስርናይ፣ ፍርቂ ኪሎ ንጸብሒ ዝኸውን ጥረምረ ወይ ክክዕ፣ 1 ሊትሮ ዘይትን ሓንቲ ሳሙናን ዘጠቓለለ እዩ። ኣብዚ መዓስከራት ዝርከቡ ኤርትራውያን ስደተኛታት ንከቢድ ሓደጋ ጥሜት ተቓሊዖም ከም ዝርከቡ ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣብ ሽረን ከባቢኣን ተበታቲኖም ካብ ዝጸንሑ ኣስታት 50 ዝኾኑ ቆልዑን ደቂ ኣንስትዮን ዝርከብዎም ኤርትራውያን ስደተኛታት ብ25 ጥቅምቲ ኣብ ክልል ዓፈር ናብ ዝርከብ በርሓሌ ድሕሪ ምስግጋሮም፣ ኲናት ናብቲ ከባቢ እውን ስለ ዝለሓመ፣ ኣብ ክልል ኣምሓራ ናብ ዝተደኮነ ሓድሽ መዕቆቢ ስደተኛታት ዳባት ክግዕዙ ከም ዝተገደዱ ኮሚቴን ወከልትን ኤርትራውያን ስደተኛታት ሓቢሮም። ኣብ ክልል ዓፋር ዝርከቡ ኣሽሓት ኤርትራውያን ስደተኛታት እውን ግዳያት እዚ ናብ ኩሉ መኣዝን ልሒሙ ዘሎ ኲናት ኢትዮጵያ ይኾኑ ከም ዘለዉ እቶም ኮሚቴን ወከልትን ጠቒሶም። ምስዚ ኣብ ተኣሳሰር ዜና ድማ፣ ወከልቲ ኤርትራውያን ስደተኛታትን ኮሚቴ ወደብቲ ሰላማዊ ሰልፊ ንመሰል ኤርትራውያን ስደተኛታት ኣብ ኢትዮጵያን ብዛዕባ ህልው ኩነታት ኤርትራውያን ኣብ ኢትዮጵያ ኣብ ዝምልከት ንዝተፈላለያ መንግስታውያንን ዘይመንግስታውያንን ትካላት ብኣካልን ብጽሑፍን ጠለባት ከም ዘቕረቡ ካብ ወከልቲ ኮሚቴ መርጌታ ሰለሙን ተስፋማርያምን ታደሰን ገሊጾም። እቶም ወከልቲ ኤርትራውያን ስደተኛታት ብ30 ጥቅምቲ ምስ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት፣ UNHCR፣ ኣብ ኢትዮጵያ ሚስተር ማማዱን ሓላፊ ቤት ጽሕፈት ጉዳያት ስደተኛታትን ካብ ስደት ተመለስትን ኢትዮጵያ ወይ ኣራ ኣቶ ተስፋሁን ጎበዛይን ብምርኻብ ዘትዮም። ኣብ ርእሲ እዚ ምስ ሓላፊ ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ብምርኻብ ምስ UNHCRን ኣራን ከም መንጎኛ ኮይኑ ጉዳዮም ኣተኩሮ ክረክብ ክሰርሕ ተማሕጺኖም። ሓይልታት ትግራይ ብቕልጡፍ ናህሪ ናብ ኣዲስ ኣበባ ኣብ ዝግስግስሉ ዘለዉ እዋን፣ ፍሉይ ልኡኽ ኣሜሪካ ኣብ ዞባ ቀርኒ ኣፍሪቃ ኣምባሳደር ጀፍሪ ፌልትማን ናብታ ሃገር ብምእታው ብዛዕባ ህልው ኩነታት ይመያየጥ ኣሎ። እቲ ኣምባሳደር ብዘይካቲ ምስ ሰበ ስልጣን ኢትዮጵያ ዘካይዶ ዘተ፣ ምስ ኮሚሽነር ሕብረት ኣፍሪቃ ሙሳ ፋክን ፍሉይ ልኡኽ ናይቲ ሕብረት ኣብ ዞባ ቀርኒ ኣፍሪቃ ፕረዚደንት ናይጀርያ ነበር ኦሉሰጉን ኦባሳንጆን ብምርኻብ ተመያይጡ። ኣብ ኣዲስ ኣበባ ተሓጺሩ ዘሎ መንግስቲ ኢትዮጵያ ኣብ ዝሓጸረ ከይፈርስ ተሰጊኡሉ ኣብ ዘሎ እዋን፣ ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬሽ እውን ምስ ቀዳማይ ሚኒስተር ኣብይ ኣሕመድ ብቴሌፎን ኣብ ዘካየዶ ዝርርብ፣ ነቲ ኲናት ደው ንምባል ንኹሎም ወገናት ናብ መኣዲ ዘተ ንምቅርራቦም ክጽዕር ከም ዝኽእል ከም ዝገለጸሉ ብትዊተር ሓቢሩ። ምስ ህወሓት ከም ዘይዝቲ ክገልጽ ዝጸንሐ ቀዳማይ ሚኒስተር ኣብይ ኣሕመድ፣ ኢትዮጵያ ኣብ ሓደጋ ወዲቓትሉ ኣብ ዘላ እዋን ንፖለቲካዊ ዘተ ቅሩብ ምዃኑ ዲፕሎማሰኛታት ይጠቕሱ እኳ እንተለዉ፣ ከቢድ ዋጋ ከፊሉ ናብ ኣዲስ ኣበባ ዝምርሽ ዘሎ ሓይልታት ትግራይ ዝቕበሎ ኣይመስልን ክብሉ ትንታነታቶም ይህቡ። መንግስቲ ኢትዮጵያ ሎሚ ዶ ጽባሕ ይፈርስ ኣብ ዝበሃለሉ ዘሎ ግዜ፣ ብፍላይ ከተማ ኣዲስ ኣበባ ልዕሊ ዝኾነ ይኹን እዋን ኣብ ከቢድ ጸጥታዊ ስግኣትን ሻቕሎትን ከም እትርከብ ነበርታ ብግሁድ ይገልጹ ኣለዉ። ሓይልታት ትግራይ ንደሴን ኮምቦልቻን ሓሊፎም ናብ ኣዲስ ኣበባ ኣብ ዝወስድ ኣውራ ጽርግያ ንትርከብ ከተማ ከሚሲ ድሕሪ ምቁጽጻሮም፣ ካብ ኣዲስ ኣበባ ናብ ደብረ ብርሃን ዝወስድ መንገዲ ተዓጽዩ ከም ዘሎ ክፍለጥ ተኻኢሉ ኣሎ። ሓይልታት ትግራይ ብክልል ዓፈር እውን ናብቲ ምስ ወደብ ጅቡቲ ዘራኽብ መስመር ሚሌ ይግስግሱ ከም ዘለዉ እዩ ዝግለጽ። ፕረዚደንት ዩጋንዳ ዮወሪ ሙሰቬኒ ብዛዕባ ህልው ኩነታት ኢትዮጵያ ንምዝታይ ህጹጽ ኣኼባ መራሕቲ ሃገራት ምብራቕ ኣፍሪቃ ከም ዝጸውዐ መግለጺ ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። እቲ ፕረዚደንት ምስ ቀዳማይ ሚኒስተር ኣብይ ኣሕመድ ከም ዝተዘራረበ ዝጠቐሰ እቲ መግለጺ፣ ሓይልታት ትግራይ ናብ ዘተ ክቐርቡ ፍቓደኛ ብዘይምዃኖም ከም ዘሻቐሎ ኣመልኪቱ። ካብዚ ተበጊሱ ብዛዕባ ኣሻቓሊ ኩነታት ኢትዮጵያ ብዝምልከት ን16 ሕዳር ኣኼባ መራሕቲ ምብራቕ ኣፍሪቃ ክካየድ ጻውዒት ምቕራቡ እቲ መግለጺ ብተወሳኺ ጠቒሱ። ኣብ ኢትዮጵያ መንግስቲ ከይፈርስ ተሰጊኡሉ ኣብ ዘሎ እዋን፣ ኣብ ዶባታ ጸጥታዊ ስግኣት ከይፍጠር ኣብ ተጠንቀቕ ከም ዘላ ዝገለጸት ኬንያ ብወገና፣ መንግስቲ ኢትዮጵያን ህወሓትን ኲናት ብህጹጽ ደው ከብሉ ተማሕጺና። ፕረዚደንት ኡሁሩ ኬንያታ ኣብ ዘቕረቦ ምሕጽንታ፣ እቲ ኲናት ንምሉእ ኢትዮጵያ ናብ ዝለከመ ደረጃ ዓሪጉ ምህላው ብምጥቃስ፣ ተወሳኺ ሞትን ስቓይን ህዝቢ ንምውጋድ ክልቲኦም ወገናት ኲናት ደው ብምባል ናብ ዘተ ክቐርቡ ተላብዩ። ን6 ኣዋርሕ ዝጸንሕ ናይ ህጹጽ እዋን ኣዊጁ ዝርከብ መንግስቲ ኢትዮጵያ፣ ካብ ኣዲስ ኣበባ ወጻኢ ጸጥታ እታ ሃገር ከውሕስ ኣብ ዘይክእለሉ ደረጃ ከም ዝወደቐ እዩ ዝንገር ዘሎ። ክቡራት ሰማዕትና፣ ዜና ተዛዚሙ ኣሎ። ዕላል ምስ ንጉስ ዓርከይ ክስዕብ እዩ። ምሳና ጽንሑ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ደሞ ንግዳ ስለ ጽሚሊ። ሕጂ እኮ ካብቲ መደቀሲ ወፂኡ ኣብቲ ሎቢ ዝጽበየና ዝብሉ። እዞም ናይዚ ዓዲ ሰባት ሰዓት ኣየኽብሩን እዮም ከይብለና። እንታይ ንዓና ክትጸባጸብ ደኣ ኣሎ ሃብትሽከ? ብዛዕባ ሰዓታት ምሳና ካብ ዝጸባጸብ ግዳ፣ ምስቲ ዓመታት ብኸንቱ ዘጥፍአ መንግስቱ ዘይጸባጸብ። እንታይ ማለትካ እዩ? ብሰበ ስልጣን ክቋጸር ከሎ ዶ ድንጉይዎ እዮም? ንዓመታ ሃገርኩም ናብ ገነት ክቕይራ እየ እናበለ በንጻሩ ዝገብር ዘሎ መንግስቲ ከለዎ፣ ከመይ ገይሩ ደቓይቕ ኣጥፊእኩምለይ ኢሉ ምሳና ክበኣስ ይኽእል? ኣታ ስቕ ኢልካ እንዶ ዘይዓቕምኻ ይዛረብ። መንግስትና ዋላ ሓንቲ ዘባኸኖ ግዜ የብሉን። ከምኡ ተኾይኑ ሞጉትካ እሞ፣ እዚ መንግስቲ እዚ ግዜ ከየባኸነ ነዛ ሃገር የዕንይዋ እዩ ኢኻ ትብል ዘለኻ። ኣነስ ሰኣን ክእለቶም ዝጽየቖም ዘሎ እዩ ክመስለኒ ጸኒሑ። በዓል ንስኻ እሞ እንታይ ክእለት ኣለኩም ኮይኑ እዩ ናይ መንግስትና ብቕዓት ከተቆናጽቡ? ኣነስ ከምዚ ናይ መንግስትኻ ናይ ጸይቂ ክእለት የብለይን። ስቕ በለና በጃኻ። ንስኻ ኢኻ ጽዩቕ። ሕጂ ቅንዕ ኣብቲ ኢሉ ከምቲ ናይ ቀደምካ ሕማቕ እናተዛረብካ ከተሸግሮ ዲኻ? ንስኻ እምበር ፈጺሙ ዘይቀብጽ። ሚልዮን ሓወይሲ ቁሩብ ዶ ተመሓይሹ? ካብቲ ናትካ ዶ ቁሩብ ተቐዲሱ? ኢሉ ኸኣ እምበር ሓቲቱኒ። እንታይ ትሕዝቶ ኣለካ ድዩ ደኣ ካብቲ ናትካ ክቋደስ? ንቕሓት ትቋደስ እምበር እንታይ ደኣ ደሊኻ? ገንዘብ ጽበ ነይርካ? ስሱዕ ንኡስ ብርይዋ ኢኻ ንስኻ። ኣንታ እዞም ኣብ ውሽጢ ዘለኹም ኣሕዋትና ደኣ ኣይግርምን ዲኹም ዘለኹም? ምሉቕ ምሉቕ ኢኹም ትብሉ። ሕጂ ሚልዮን ሓወይሲ፣ ካብቲ ቅድሚ 2 ዓመት ዝረኣኹኻ ፍጹም እኳ ኢኻ ዘይተቐየርካ። ቁሩብ ዶ ንጉሰ ዕብር ኢሉ ተራእዩኒ? ንሱ እውን ናይቲ ዘሎ ሃለኽለኽ እዩ ዝኸውን። ንጉሰ ደኣ እሞ እንታይ ሃለኽለኽ ኣለዎ? እዚ ኩሉ ፖለቲካዊ ኩነታት ሃገረይ ዝነጥፎ ዘለኹ ጸወታ ክራር ኮይኑ ድዩ ዝረኣየካ? ሓቁ እዩ ንጉሰ። ኤርትራውያን ግርህ ኢልና ዓወት ብስራሕ ጥራይ እዩ ዝርከብ ክንብል ከለና፣ እዞም ጎረቤትና ግና ርኢኹሞም ኢኹም። ፈለማ ብስነ ሓሳብን ፕሮፓጋንዳን እዮም ተዓዊቶም። ብድሕሪኡ ኩሉ ቀሊል ኮይኑሎም። ዝበዝሑ ዜጋታትና ዓዋናት እንድዮም። ክንደይ ግዜ ዲጂታል ወያነ ተጠንቀቕሎም ኢልናዮም። ንሳቶም ግና ተጨቂንና ዶ ዋላ መሰልና ክብሉ፣ እዞም ዘይጠቕሙ ዲጂታል ወያነ ህዝቦም ብምጉስጓስ ነዞም ንቑሓት ንበሃል ካድራት ዋላ እኮ እዮም መዋጻጺኦምና። ኣይ ኣብ ኩሉ እንድዮም ሶሊኾም ኣትዮም። ንሕና ሕጂ ኣብቲ ደገሲ ተቓወምቲ ክበሃሉ ከለዉ፣ በዚ ኣብዚ ሃገር ዘሎ ስቕ ኢልካ ክስቶ ተኣሲሩ ዶ ዋላስ ሓቒቑ እናበሉ ዘዕዘምዝሙ ዘለዉ እዩ ዝመስለና ነይሩ። ሕጂ እንተ ረኣኻስ፣ ወያነ ተዓዊታ ኢሎምሲ ጓይላ ሂር ይብሉልካ። ሓቁ እባይ መንግስትና ልኡኻት ወያነ ዝብሎም ነይሩ። ንስኻትኩም ከ ካብ ፈለምኡ ንዝቃወሙ ዘበሉ ኪዱ ወያነ ኢኹም እናበልኩም ዶ ኣየጓነኹሞምን ኢኹም? ሚሊ፣ ነዚ ናይ ፖለቲካ ጸወታ እንዲኺ ጽቡቕ ጌርኪ ዘይትፈልጥዮ ኮንኪ። ወያነ ኢልና ንጸርፎም ከለና እኳ ማራ እዮም ዝዓርቁ ነይሮም። ክንደይ ከኣ ወያነ ከይትበሃል ኢላ ዘጽቀጠት ነይራ። በቲ ሓደ ሸነኽ እኳ ሕጂ ክሓስቦ ከለኹስ፣ ኣብ ዓዲ እንዳማትካ ኾንካ፣ መንግስቲ ከምዚ ጉዲሉ ዶ ከምዚ ዘይገበረ ክትብል ከለኻስ፣ ንሃገርካ ኣሕሊፍካ ምሃብ እኳ እዩ። ሕጂ ኣብቲ ደገ ንሪኦ ዘለና ሕሱም ትርኢትሲ፣ ኤርትራውያን ተባሂሎም ምስቶም ተጋሩ ኮይኖም ትግራይ ትስዕር ክብሉ ውዕሉልካ። በዚ ግዝያዊ ዓወት ወያነ ሰኺሮም ክስዕስዑ ከለዉ እንተትርእይዎምሲ፣ ንጉሰስ ይትረፍ ሚልዮን እኳ ምኽዓብካዮም። ናይ እንዳማትካ ካብ ኣምጻእካ፣ እንታይ ደኣ ኾንካ ኣብቲ ዘስራሕካዮ ገዛ ዘይኣተኻ? ቀሪቡ እዩ ሕጂሲ። ንዓመታ ክመጽእ ከለኹ ኣብኡ እየ ከእንግደኩም። ክንደይ ዓመት ድዩ ክቐርብ ጥራይ? ተወዲኡ ካብ ዝበሃል 5 ዓመት ኣሕሊፉ ኣሎ። ኣቦይ ተጸባጸባይ፣ ገዛ እኮ እምንን ጡብን ጥራይ ኣይኮነን። ክንደይ ማተርያላት ኣለዎ ካብ ደገ ክመጽእ ዘለዎ። ኣብቲ ፈለማ ዶ ቁሩብ ዓቕለይ ኣጽብብ ኣቢለ ነይረ እምበር፣ ሕጂስ ክሓስቦ ከለኹ፣ ናይ ኩልናቶም ኣብ ደገ ኮይንና ንቃለስ ዘለና ሃገራውያን እዩ ኣብ ከምኡ ኩነታት ዘሎ። ተወዲኡ እውን መዓስ ክንኣትዎ ኮይንና? ማይን ልቸን ቅድም ክረክብ ኣለዎ። ሕጂ ኣብዚ እዋን ክተት ገዛ ወዲ ገዛ ኢልካ ክትዕዘምዝምሲ ሃየንታ ኣለዎ። በዓል ሚልዮን እኳ ህይወትኩም ክትውፍዩ ተዳሊኹም ዘለኹምሲ፣ ንሕና እንታይ ኮይንና ኢና በዚ ሎሚ ጠፊኡ ጽባሕ ዝትካእ ገንዘብ ክንጭነቕ? መን ደኣ ህይወትና ክንውፊ ኢና ኢልካ? ናይ መወዳእታ ክትሰናበተና ዲኻ መጺኻ? ኣኸይፍካና ኣብትሽ። ጽቡቕ ጌርካ ዘሪጥካያ እዛ ወዲ። ኣላ ሚሊ። ወዲ ኣፌ ደኣ እሞ ክንደይ ዕጽፍ ዝርግሕ ዝብሉ ከለዎ፣ እንታይ ኮይኑ ንዓና መረቕና ዝወዳእና ዘሰለፈ? ንሕና ትኩርነትና ጥራይ ከነዘይዱ ዘለና። ሃብትሽ ደኣ ንዓይ ዝሓሰብካዮ እንዲኻ ንንጉሰ ኣፍሪሕካዮ። እዞም ኣብዚ ዘለኹምሲ፣ ክርእየኩም ከለኹ ጥራይ እኳ ኢኹም ተትብዑኒ። ኣታ ኣብቲ ዘለናዮ ሃገር ደኣ ኣይፍርቅናን ዲና ጃጂና? እዚ ክመጽእ ከለኹሲ፣ ንዓ ጽናሕ፣ እዚ ጉዳይ የፍልጥ ዝብሉኒ ነይሮም። ካብ ናትና፣ ማለተይ፣ ካብዞም ሃገራውያን ብጾተይ እየ ዝብለኩም ዘለኹ። ሃብትሽ ክትጥንቀቐሎም እዩ ዘለካ። ክንደይ ሃገራውያን ኢና እናበሉ ልቦም ምስ ተቓወምትን ወያነን ዝኾኑ ኣለዉ። በዚ ናይ ፌስቡክ ንከታተሎም እንዲና ንገሊኦም። ናይ ክንደይ ተቓወምቲ ስእልታትን ጥቕስታትን ላይክ ክገብሩ ኢኻ ትርእዮም። ነዚ ብደቂቑ ዝከታተሉ ካድራት እኳ ኣለዉና እዮም። እሞ እንታይ ደኣ በልካዮም ነቶም ጃጀውቲ ብጾትካ? ኣታ ብጾት እንዶ ኣይትበሎ። ብጾቱ ደኣ በዓል ንሕና እንዲና። ኣነ እውን ኣስሚዐዮም እየ። ዝገደፍኩሎም የብለይን። ወያነ ደፊኣ ኢልና ስረ ክንፈትሕ ኣይኮናን። ኩላትና በብዓቕምና ክንከትት እዩ ዘለና። በሉ ኣነስ ኣስመራ ጥራይ ኣይኮነንሲ ኣዲስ ኣበባ እውን ክገይሽ እየ ኢለ ኣፎም ኣትሒዘዮም። ኣዲስ ኣበባ ደኣ እንታይ ኣለካ? እንታይ ማለት እዩ ዝብለካ ዘሎ እምበር፣ ኣዲስ ኣበባ ክኸይድ ማለት ኣይኮነን። ኣዲስ ኣበባ ደኣ እንታይ ኣለኒ? ንወያነ ከም ዘይፈርሆም ክገልጽ ኢለ እምበር፣ እቲ ዕረፍተይ ተኾነ እውን ኣይተኣኻኸለለይን እዩ። እሞ ሕጂሲ፣ እዚ ኣብዚ ሆቴል ተኸቲትካዮ ዘለኻ ድዩ ክተትካ? ሚልዮን ከኣ ኣጽብብ ኣቢልካ ጥራይ እንዲኻ ትሪኦ ኾንካ። ንጉሰ እኳ ክገልጾ ጸኒሑ እዩ። መንግስትና ዝዋግኣሉ መንእሰያት ኣይሰኣነን። ኣብ ብርኮም ዘተንፍሱ ንዓና ኣኺሎም ነዛ ኢትዮጵያ እኳ ከድሕንዋ ዝኽእሉ ከመይ ዝመሰሉ ጀጋኑ እዮም ዘለዉና። እዞም ኣብ ኩሉ ኩርናዓት ዓለም ዘለና ሃገራውያን ከኣ በብዓቕምና ነዚ እገዳ ዝግበር ዘሎ ክንቃለሶ ኢና። እቲ ናብዚ ናብ ቤተሰብና ንልእኮ ገንዘብ ንርእሱ ሓደ መቃለሲ መገዲ እዩ። እቶም ካብኡ ንላዕሊ ከነበርክት ኢና ንብል ከኣ፣ ከምዚ ኣነ ብኣካል መጺኤዮ ዘለኹ፣ ገንዘብና ኣፍሲስና ኣብ ሆቴል ድዩ ዋላ ኣብ ካልእ መዘናግዒታት እናኸድና ነቲ ሃገር እንተንቀሳቒስናዮ፣ ብናይ ወጻኢ ሸርፊ ጌርና ነዛ ሃገር ትንፋስ ንዘርኣላ ኣለና ማለት እኳ እዩ። በዓል ሚልዮን እሞ ኣበይ ይርድኦም? ወላ እቲ ኣብ ደገ ዝነብር ህዝቢ መጺኡ ኣብ ድፋዕ ክኣትወሎም እኮ እዮም ዝደልዩ። ኩልና ናብ ድፋዕ ተወሪድና ደኣ እሞ ሃገር መን ሒዛ ክትተርፍ? ኣነስ ወረ ቅድሚ ምምጽአይ ተሻቒለ እየ ነይረ። እዚ ኹሉ መንእሰይ ኣብ ግንባር ከይዱሲ ከተማታትና ጸምዩ ይህሉ ኢለስ፣ ነዞም ኣብኡ ዘለዉ መንእሰያት፣ ሃየ ምሳይ ተበገሱ፣ ነቲ ዓዲ ነንቀሳቕሶ፣ መንግስትና ገንዘብ ይደሊ ኣሎ፣ ህዝብና ብሰንኪ ሕጽረት ናይ ወጻኢ ሸርፊ ከይሳቐ ኢለ ክጉስጉሶም ፈቲነ። ኣብኡ ዘለዉ ንኣሽቱ ግና ቁሩብ ስስዐ ኣለዎም። ነብሶም እዮም ዝፈትዉ። በቲ ገንዘብቲ ናብ ካሪብያን ዶ ዋላ ናብ ዱባይ ምዝዋር እዮም ዝፈትዉ። ኩሉ ሃገራዊ ከይመስለካ ውፉይ። ካብኡ ናብኡ እቲ ተወፋይነት ይፈላለ እዩ። ኣብዚ መጽየ ግና ኣብ ከተማ መንእሰያት ክዛወሩ ምስ ረኣኹ፣ ልበይ ዕርፍ ኢሉለይ። ክምለስ ከለኹ ብዙሕ ስእልታት ከማላእ እየ። ነዞም መንእሰያትና ርእዮም፣ እዞም ሓሳዳት ዓይኖም ደም መታን ክመልኦም። መንእሰያት ክዛወሩ ርእዮም፣ ዓይኖም ደም ከም ዝመልኦም እምበኣር ሕጂ ፈሊጥካዮም። በል ቀስ በል ከይሰምዑኻ እሞ፣ ጽቡቕ ጌርካ ከይሕንሸሽካና ከይኣስሩኻ።